سينما سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نخسر النهار سينما سمري نمو سلامتنا تقبلوا زخبركم تخطاتلتي نايزا channel نزيناتات سبورت حزنا إنا قريبنا زلنا أقدمنا كم وترو شير لايك سبسكرايب بمقبار كتستحبابرونا أن طلبنا نملو تحستو كنسكركم منا سنة مكتتال آرون كفلان راهيل دانييلن مودادر توما غريموم اب اسبانيا اب استخايده رابعي ورقاوي درجات سرع وددر غويا اغري ايرتراوان بروفيشنال اتليتات آرون كفلان راهيل دانييلن امنناتو وددر قداموت بموصا تعوت كوينوم اتوددر بسنبت اب كتما اتابويركا ناي اسبانيا استسلاسل كوينو ناي دق 9 كيلومتر ناي دق انستيو دما 8 كيلومتر رحقت زشفني نيرو ام ناي دق 7 وددر ناي نوح رحقت غوياي ود 23 عامت اتلت آرون كفله نحيال مخانو نجرلو برونداوي أتليت رودريغو كويزيرا بديهو نوددرو بعسران 5 دقائق 33 كاليتاتن غزي بمودا يتعويتوم أتليت آرون كفله أبتو وددر نستساتفو كالوت برتعتن فلوطاتن كينياويان إثيوبياويان برونداويان يوغانداويان بليصو قداماي موصو كونفولي كبر كمزغبلون بمعكنا زينا اسبانيا ادناقوت كركبنا حقي زولوم أبتو وددر مس آرون نستساتف أتليت يمانا هايل سلاسيون 10 درجه حيزو وددرو زازيمولوم بزي كازا امناي دق انستو وددر استساتفت قال 10 عامت أتليت راهيل دانييل دما أزن برتعت مخانن نزنجرلن 5 كينياويان 3 إثيوبياويان حنتي يوغانداويتن مقدادم تاسعيرا نوددرا بعسان 5 دقائق 3 كاليتن غزي بمززام قداميت كوينا موصا نولقنا هاجران زحبن عوت كتغوانا صف بقي علام بروفيشنال أتليت آرون كفله اب 2015 اب كتما بيجين تشاينا اب استخايده شامبيون عالم امني 5000 متر استودادر كوينو عوت نسكلا كم زملت اتو زفلت يوم ناي نوح رحقت غويايت بروفيشنال راهيل دانييل دما ابتي اب 2019 استخايده قطمات افريقيا امنا 500 متر تساتيفا 10 ترتا زوصت بلصت تقداداميتيام بزيكا زراهيل اب 2020 اب كتما البوفيرا ناي بورتغال اب استخايده وورلد اتلتيكس كروس كانتري بيرمي تساتيفا قال اي ترتا كتحزبق عنيرام بورتغالا وانج عالم مستافا املكت حتو اتيام ابز قدام سنبت ككايد ابز قني مصاري قطمات وانج عالم بورتغال انصار سربيا ابز كايدو تصوتا سربيا ابنا كلته بحد وصيت عوت بمغزام نا وددر وانج عالم كتساتف بقي عزلام سربيا بواغا بورتغال كوريا 10 نطبي اوهليلا ناب قطم وانج عالم 2020 كلتن محلافه ارغاغيصام ازي يخون بر ابتناي موتن حيتن قطم استسعرت بورتغال 17 نطبي كتوهللن كلا ورح مغابيت التكايدو ناي بلاي اوف قطميا ناوانج عالمنا مستافع عدل زرق كخون بزخا بورتغال ابت التكايدو ناي كالا عدل صوتا انت سعيرا وي معروت انا وانج عالمنا محلاف تخول اكترغاغصيام انت دا تسعيرا غنا اب قطراي كترانيا سلازنبلو صادقع عالمنا رونالدو حايفا زلا بورتغال ابزناي كالا عدل صوتا اتقطما غانتا من مخانا بحج زفلت كوينو نتواهيوا زلو ناي مودات عدل نختقاملو غن تصاوت اواهيدا حيال بقعت كتنصبارق تصبيت بوزحاتيم أنصار سربيا استخايده قطم تعواتت قطم يورو 2016 هاجراويت غانتا بورتغال أكفافالتا غانتا ريناتو سانشيز صبق مجمار بمنصبراقي أمبل كلتا دقوا حلشتو أمزجي بولام أكفافالي بورتغال برونو فرنانديز دما كاميرا كوص تجديدو بدحر زخا بورتغالاوين نددا سربيا كدفري كالون إذ كمزيلن كله أمونغو هاجراوين غانتاتات أرمينيا جرمنن أبستخايده مصاري قطم وانج عالم جرمن 4-1 بمعوات محلافا رغاغيصام بهانس فليك تسلطن هاجراويت غانتا جرمن دما حج نشابعي غزي اب قطتا ناب قطم وانج عالم كتحالف بقي عالم جرمن حزاتو بزلا صبوق منا اوانج عالم 2022 كعوتا يخلان كاب زباله هاجرات حنت مخانه ينقرم بزي كازي هاجراويت غانتا فرنسا بقدام انصار كازاكستان اب زكايدو تمصاري قطم وانج عالم شمونت بادو بمعواتا ارست سريحم اب تقطم هاجراويت غانتا فرنسا كم من سيات قعيا كيلان مبابه 4 شتوتات رخيبا نيرام
ሃሪኬን ክብረ ወሰን ሩኒ ክሰብር ይመጣጠር ኣብ ዝካየድ ዘሎ መጻረይ ግጥማት ሃገራውያን ጋንታታት ዓዲ እንግሊዝ ምሕላፋ ዘረጋገጸት ክትከውን እንከላ ብዓርቢ አንጻር ኣልባንያ ገጢማውን 5 ባዶ ተዓዊታ ኣብቲ ግጥም ሓለቓታ ጋንታ ሃሪኬን ቅድሚ ዕረፍቲ 3 ሸቶታት ብምእታው ሃትሪክ ክሰርሕ ክኢሉ እዩ በዚ ኸ ወዲ 28 ዓመት ብሉጽ ኣጥቃዓይ ዛጊታ ባህጉራዊ ውድድራት ተሳቲፉ 44 ሸቶታት ከመዝግብ በቂዕሎም ሃሙን ቀልቡን ድማ ነቲ ኣብ ባህጉራዊ ውድድራት ንዓዲ እንግሊዝ ወኪሉ ኣብ 120 ግጥማት ብምስታፍ 53 ሸቶታት ኣመዝጊቡ መሪሕነት ሒዙ ዝርከብ እንግሊዛዊ ዋይን ሩኒ ንምርካብ ሎሚ ሶኒ ዓዲ እንግሊዝ አንጻር ሃገራዊት ጋንታ ሳን ማሪኖ ኣብ እተካይዶ መጻረይ ግጥም ዋንጫ ዓለም ንኽሰለፍ ናብ አሰልጣኒኡ ጋሬት ሳውዝጌት ምሕጽንታ ኣቕሪቡሎም አሰልጣኒ ሃገራዊት ጋንታ እንግሊዝ ጋሬት ሳውዝጌት ግና ክሳብ ሕጂ ንምሕጽንታ ኬን ምላሽ ኣይሃበሉን ሃሪኬን ኣብ ሎሚ ምሸት ዝካየድ መጻረይ ዋንጫ ዓለም አንጻር ሃገራዊት ጋንታ ሳን ማሪኖ ክሳተፍ ድዩ ኣይክሳተፍን ድሕሪ ቀትሪ ዝፍለጥ ክኸውን እዩ ሃሪኬን ግና መታነት ሩኒ ኣብ 120 ግጥማት ተሳቲፉ ዝለዓለ ኣመዝጋቢ ሸቶ ተባሂሉ ሒዝዎ ዘሎ ክብረ ወሰን ንምስባር ኣብ ዝገብሮ ዘሎ ጻዕሪ እንተሓገዞ ብምባል ሎሚ ኣብ ጸወታ ክወርድ ዝብህግ ዘሎ ኣብ ግጥም አንጻር ኣልባንያ መጉዳእቲ ኣጋጢሞም ዘሎ ከም ግሪሊሽን ሄንደርሰንን ንዝተወሰነ ግዜ ካብ ጸወታ ክርሕቁ ትጽቢት ስለ ዝግበር ሳውዝጌት ንኬን ከሰልፎ ከም ዝግደድ ብሰፊሑ ዝግለጽ ዘሎ እዚ ይኹን እምበር ሃሪኬን ኣብቲ አንጻር ኣልባንያ ዘካየዶ ግጥም 3 ሸቶታት ብምዝጋቡ ነቲ ሩኒ ኣብ መበል 54 ግጥሙ ኣመዝጊቦ ዝነበረ 37 ሸቶታት ሰይርዎሎ እዚ ይኹን እምበር ሃሪኬን ኣብቲ አንጻር ኣልባንያ ዘካየዶ መበል 54 ግጥም 3 ሸቶታት ብምዝጋቡ ነቲ ሩኒ ኣብ መበል 54 ግጥሙ ኣመዝጊቦ ዝነበረ 37 ሸቶታት ሰይርዎሎ በዚ ኸ ሃሪኬን ኣብ 54 ግጥም ተሳቲፉ ዘመዝገቦ ብዙሕ ሸቶታት ናብ 39 ከዛይዶ ብምኽኣሉ ንክብረ ወሰን ሩኒ ሰይርዎ ይርከብ እንተኾነ ኣብ ሓፈሻዊ ግጥማት ብዙሕ ሸቶታት ሩኒ 53 ብምዃኑ ሃሪኬን ነዚ ክሰብር እንተኾይኑ ብሕጂ 10 ሸቶታት ከመዝግብ ከድልዩ ኣብ ሰነድ ዝለዓለ ኣመዝገብቲ ሸቶታት ሃገራዊት ጋንታ እንግሊዝ ሰፊሩ ብዘሎ መሰረት ዋይን ሩኒ ብ53 ቀዳማይ ቦቢ ቻርተን ብ49 ካልኣይ ጌሪ ሊንከር ብ48 ሸቶታት ሳልሳይ ከምኡን ሃሪኬን ብ44 ሸቶታት ኣብ 4 ደረጃ ተሰሪዖም ኣለዉ ተወሰኽቲ ዜናታት ኮኾ ፖርቱጋላዊ ኣከፋፋሊ ማንቸስተር ሲቲ በርናንዶ ሲልቫ ተጻወት ፖርቱጋል ኣብ ግጥም መጻረይ ዋንጫ ዓለም ሰርቢያ ኣብ ዘካይድዎ ጸወታ ድኹም ምንቅስቓስ ብምንጽብራቆም ንህዝቡን ሃገሩን ብወግዕ የቕሬት ተሓቲቱ ፖርቱጋል ኣብቲ ብሰንበት ኣብ ቅድሚ 5000 ደገፍታ ዘካይዶቶ ግጥም ናብቲ ዝመጽእ ዓመት ኣብ ቀጠር ዝእንገድ ዋንጫ ዓለም ዘሕልፋ ወርቃዊ ዕድል ኣባኺና ኣብቲ ግጥም ፖርቱጋል ካብ ትጽቢት ብዙሓት ወገናት ወጻእ ብዝኾነ 2-1 ተሳዒራ ወጽያ ኣባላ ሳንቼዝ ድማ ነታ ካብ ስዕረት ከተድሕና ዘይከኣለት እንኮሸቶ ኣብ ካልኣይ ደቂቕ ናይቲ ግጥም ኣመዝጊብዋ ፖርቱጋል ናብ ዋንጫ ዓለም ንምሕላፍ ተሪፋ ዘሎ እንኮ ዕድል ፕሌይኦፍ ጥራዩ ሓድሽ አሰልጣኒ ባርሴሎና ኮይኑ ተመዚዙ ዘሎ ዛቪ ሄርናንደስ ክብር ናይታ ጋንታ ንምምላስ ብዙሕ ምምሕያሽ ክገብር ምዃኑ ኣብ ዝሕብረሉ ዘሎ እዋን ሰለስተ ከዋኽብቲ ተጻወት ቸልሲ ናብ ኑካምፕ ከሰጋግሮም ተሊሙ ከም ዘሎ ይሕብር ኣሎ ብመሰረት ጋዜጣታት እስጳኛ ዛቪ ኣብ መስመር መጥቃዕታ ጋንታ ዘሎ ድኽመት ንምፍዋስ ንክርስቲያን ፑሊሲች ሃኪም ዚያችን ሆድሰን ኦዴይን ክዕድጎም መዲቡ ዘሎ እዞም ሰለስተ ተጻወቲ ኣብ ቸልሲ ምስቶም ቀዳሞት 11 ተጻወቲ ናይ ምስላፍ ተኽእሎም ንኸውሕሱ ዝቃለሱ ዘለው ኮይኖም ምናልባት አሰልጣኒኦም ትከል እኹል ናይ ምጽዋት ዕድል ክህቦም እንተዘይክኢሉ ንጻጉዒት ባርሳ መርሓባ ኢሎም ክቕበልዎ ከም ዝኽእሉ ዝሕበር ዘሎ ትከል ኣብ መስመር መጥቃዕቲ ከም ሮሜሉ ሉካኩ ቲሞ ቨርነር ካይ ሃቨርትዝን ሜሶን ማውንትን ዝበሉ ብዙሓት ተጻወቲ ስለ ዘለዎ ብሕጂ ነዞም ሰለስተ ተጻወቲ ዝበዝሕ ግዜኦም ኣብ መንበር ተቐየርቲ ብኾፍ ክሕልፍዎ ከገድዶም ምዃኑ ዝግለጽ ዘሎ በዚ ምኽንያት ድማ ናብ ባርሳ ናይ ምኻድ ድሌቶም እናለዓለ ክኸይድ ምዃኑ ዘጠራጥር ከም ዘይህሉ ምስቶም ተጻወቲ ቅርበት ዘሎ ወገናት የመልክቱ አሰልጣኒ ባርሳ ኮይኑ ስሩሕ ብወግዕ ዝጀመረ ዛቪ ኣውሽጥ ስተሙንድሮን ወዲ ጋንቱ ዝነበረ ዳኒ አልቬስ ዳግማይ ኣፈሪሙ ምስታ ጋንታ ክጽምብሮ ክኢሉሎም አልቬስ ምስ ብራዚላዊት ክለብ ሳኦ ፓውሎ ዝነበረ ውዕል ድሕሪ ምብቅዒ ብነጻ ዝውውር ናብ ባርሳ ተሰጋጊሩ ዘሎ ዛቪ ብዘይካዚ ንቲያጎ አልካንታራ ካብ ሊቨርፑል ንራሂም ስተርሊን ድማ ካብ ሲቲ ከም ጾም ይሓስብ ከም ዘሎ ጋዜጣታት እስጳኛ ወሲኸን የመልክታ ገለ ምንጭታት ከም ዝሕብርዎ ዘለው እንተኾይኑ ድማ ነጥቃዓይ ሊቨርፑል ዝኾነ መሐመድ ሳላሕ እውን ዝኸፈለ ከፊሉ ከፈርሞ መዲቡ ኣሎ ባርሳን ፈረንሳዊ ጥቃዓይ ፒኤስጂ ኬልያን ምባፔ ዝመጽእ ክረምቲ ከተፈርሙ እንተኽኢላ ኣብ ላሊጋ ንጎብለልነታ ከተረጋግጽ ምዃና ዘይዘንጋዕ ዛቪ ባርሳ ነዚ ጎብለልነት እዚ ንምስባር ግድን ሳላሕ ከተምጽኦ ከም ዘለዋ ኣብ መደምደምታ በጺሕሎም
ናብ ሪያል ማድሪድ ካብ ዝሰጋገር ንድሓር ካብ ተደጋጋሚ መስበርቲ ክዕርፍ ዘይከኣለ ዘሎ ቤልጂማዊ ኣጥቃዓይ ኤደን ሃዛርድ ኣብ ዝመጽእ ጥርነታ ጋንታ ጠንጢኑ ናብ እንግሊዛዊት ክለብ ኒውካስል ክሰጋገር ጻውዒት ቀሪቡሉ ናይ ቅድም ኮኸብ ተጻዋታይ ቤልጅየም ዝነበረ ማርክ ደግሪስ ንሓንቲ ስፖርት ዊትነስ ተባህለት ማዕከን ዜና ስፖርት ኣብ ዝሃቦ ሓበሬታ ሃዛርድ ካብ ፈለሙ ጋንታ ኣብ ምምራጽ ተጋግዩ ሕጂ ድማ እታ ንዑ ብልክዕ ክትሰማምዖ ትኽእል ዝበለጸት ጋንታ ኒውካስል ስለ ዝኾነት ዝመጽእ ጥሪ ኣብ ዝኽፈት መስርሕ ምስጋር ተጻወቲ ዓይኑ ከሓሴ ናብዛ ጋንታ ከምርሕ ክኽእል ኣለዎ ክብል ገሊጹ ኣብዚ እዋን ወዲ 30 ዓመት ኮይኑ ዘሎ ሃዛርድ ምቸልሲ ኮይኑ ኣብ ፕሪምየር ሊግ ይጻወት ኣብ ዝነበረሉ ግዜ ሓደ ካብቶም ዝበለጹ ከዋክብቲ ናይቲ ሊግ ምንባሩ ዝርሳዕ ኣይኮነን ሰሙናዊ 400,000 ፓውንድ መሃያ እናበልዕን ከሎ ካብ መንበር ተቀየርቲ ጁቬንቱስ ምን ክብል ዘይከኣል ዘሎ ናይ ቅድም ኣጥቃዓይ ኣርሰናል ነበር ኣሮን ራምዚ ኮፍ ኢልካ ደሞዝ ጥራይ ምብላዕ ኣመና ኣሰልችውን ኣጽሊእዎን ብምህላው ናብ ክለባት ፕሪምየር ሊግ ክምለስ መንገዲ ይጸር ከም ዘሎ ተሓቢሩ ጁቬ ኣብ እዋን ልምምድ ብትኽተሎ ኣገባብ ስልጣና ዓጋበት ከም ዘይብሉ ዝገልጽ ራምሲ ኣሰልጣንታ ጋንታ ኢጣልያዊ ማሲሚላኖ ኣሌግሪውን ኣብ ልዕሊኡ ቅንጣብ እምነት ስለ ዘይብሉ ኣብ ዝኾነ ይኹን ጸወታ ከሰልፎ ከም ዘይመርጽ ይዝወቅስ በዚ ምኽንያት ድማ ዝመጽእ ጥሪ ኣብ ዝኽፈት መስኮት ምስጋር ተጻወቲ ናብ ፕሪምየር ሊግ ክምለስ ወዲእዎ ከም ዘሎ ምስ ቅርበት ዘለዎም ወገናት ይሕብሩለው እዚ ወዲ 30 ዓመት ኣከፋፋሊ ሰሙናዊ 400,000 ፓውንድ መሃያ እዩ ዝኽፈል እቲ ዘገርም ግን ካብ ዝሓለፈ 22 ናሓሰን ድሓር ማላታ ጋንታ ለቢሱ ንሓንቲ ካልእት እውን ትኹን ክጻወት ኣይከኣለን ዘሎ ብዙሓት ክኢላታት ስፖርት ከም ዝሕብርዎ ራምሲ ናብ ክለባት ፕሪምየር ሊግ እንግሊዝ ክምለስ እንተኮይኑ እትጠገለ ዘይብሉ ደሞዙን ክቕንስ ክሰማማዕ ክግደድ እዩ ኮኸብ ኣጥቃዓይ PSG ኪልያን ምባፔ ዝመጽእ ክረምቲ ካብታ ጋንታ ወፂኡ ናብ ሪያል ማድሪድ ከምርሕ ምዃኑ ክወሃብ ንዝጸንሐ ትንተና ውዱቕ ዝገብር መልሲ ብምሃቡ ንማድሪዳውያን ከም ዘጓሃዮም ይሕበር ኣሎ እቲ ጥቃዓይ ዝሓለፈ ቀዳም ምሸት ምስ ሃገራዊት ጋንታ ፈረንሳ ተሰሊፉ አንጻር ካዛኪስታን ኣብ ዘካይዶ ግጥም 4 ሸቶታት ድሕር ምምዝጋቢኡ ናብ ሪያል ማድሪድ ክኸይድ ከም ዘይደሊ ዝገለጸ ንሱ ድሕሪ ሃትሪክ ዝሰርሓሉ ጸወታ TNT ስፖርትስ ዝተባህለት ማዕከን ዜና ስፖርት ኣብ ዝሃቦ ሓበሬታ ምስ PSG ን5 ዓመታት ተጻዊቱ ኣለኹ ኣዝየ ሕጉስ የዘለኹም ብሕጂ ድማ ነዛ ጋንታ ናብ ዝበለጸ ደረጃ ንኸደይባ ከቢድ ስራሕ ይጽበየንሎም ምዛ ጋንታ ኣለኹ ብሕጂ እውን ክህልየ ክብል ተዛሪቡ እዚ ይኹን እምበር ምባፔ ነቲ ዝመጽእ ክረምቲ ዘብቃ ውዕሉ ዛጊት ስለ ዘይሐደሶ ሪያል ማድሪድ በቲ ዝሃበሩ እቶ ተስፋ ከይቆረጸ ዝመጽእ ጥሪ ወይ ክረምቲ ንኸተፈርሙ ኣበርቲዕ ክሰርሕ ምዃኑ ሕጂ እውን እትገልጽ ዘላ ዝኸበርኩም ተኸታተልትና ንሎም ዝተዳለወ ዜናታት ስፖርት ኣብ ዝፈጽምና ኣለና ስለምክትታልኩም ኣዝና ነመስግን ሰላም